ንጉስ ሜሮን ሕጂ ኣበይ ተቐሚጡ? ገሽናሽን። ኣብ ገሽናሽን ኮይኑ ሰለስተ ወሊዱ። ካብ መን እዩ ንጉስ ሜሮን? ካብ ነገደ ቢንያም። ካብ ነገደ ቢንያም እዩ። ሕጂ ንሱ መን መን ወሊዱ ኣሎ? ማሉቕ፣ ፋሉቕ፣ ጫሉቕ። ሰለስቲኦም እዚኦም ወሊዱ። ማሉቕ ንኣከለ ጉዛይ ፈረዩ። ጫሉቕ ኣብ ገሽናሽም ኣሎ። ፋሉቕ ካብ ገሽናሽም ኣበይ ዓዲ ምስርት? ዓመፂ። ኣብ ዓመፂ ኮይኑ ሓደ ድምበዛናይ ይወልድ። ድምበዛናይ ካብ ዓመፂ ኣበይ ይወርድ? ምለዛናይ። ምለዛናይ ኮይኑ ሽዱሽተ ወልድ። እሳቶም ወረደ ምሕረት፣ ተኸስተ ብርሃን፣ ሽመርፅን፣ ሽመርዝን፣ ቢደል፣ ዛኖይ። እዚኦም ሽዱሽቲኦም ደቂ ፋሉቕ ወዲ ሜሮን ንጉስ እዮም። እዚኣቶም ዝፈረይዎም ዓድታት ከ? ወረደ ምሕረት ኣብ ሓንቲ ዓዲ ሓንስ ኣሎ፣ ዓዲ ጸንበረ። ተኸስተ ብርሃን ኣብ ዓዲ ነኣምን ደይቡ እንኩርን ነኣምንን ወሊዱ፣ ንሳቶም ዝወለድዎም ለመጨሊ ብምሉእ ስጋዕ ጉላ ተዘርጊሖም ኣለዉ። ሽመርፅን ኣብ እንዳቦ ዓመፂ ተመሊጡ ንተኣውቀ ወሊዱ። ተኣውቀ ንተከሌዛን ወሊዱ። ተከሌዛን ኣብዛ ብሽሙ ተጸዊዓ ዘላ ዓዲ ተከሌዛን ኮይኑ ኣርባዕተ ወሊዱ። ንሳቶም ዝወለድዎም ስጋብ ዒላ በርዕድ፣ ስጋብ እምባደርሆ ዓንሰባ ተዘርጊሖም ኣለዉ። ሽመርዝን ኣብ ደቂ ዘርኡ ዓንሰባ ኮይኑ፣ ደቂ ዘርኡ ዓንሰባ፣ ደቂ ዘርኡ ድምበዛን ዓዲ ኣኮሎም ፈርዩ። ቢደል ሽማ ንጉስ ታሕታይ ኮይኑ፣ ሽማ ንጉስ ታሕታይ፣ ሽማ ንጉስ ላዕላይ፣ ዓዲ ተኽላይ እዚኣቶም ኣብ ባርካ ከኣ ኣለዉ። ዛኖይ ኣብ ኳንደባ ኮይኑ፣ ንሕዝባይ፣ ንሓደምበስ፣ ንሰሎሞን፣ ንመኸተር፣ ንሓየሎ፣ እዚኦም ሓሙሽቲኦም ከኣ ወሊዱ። ከምዚ ኢሉ እቲ ሕጂ ትውልዲ እዚ ከምዚ ኢሉ ዝተዘርግሐ እዩ። ኣቶ ሽም ሕጂ ኣቶ ሽም ወዲ ሕዝባይ እዩ። በቃ ብቐንዱ ኣቶ ሽም ወዲ ሕዝባይ እዩ። ሕዝባይ ከኣ ንመን ወሊዱ? ኣቶ ሽም ከ ንመን ወሊዱ? ሸሞንተ ወሊዱ። ተስፋጽዮን፣ ገብረ ክርስቶስ፣ ብሩሕ፣ መንቄሮስ፣ ዛርጦናይ፣ ኣብርሃም፣ ያዕቆብ፣ ሙሳ። እዚኦም ሸሞንተ እዮም። እዚኦም ሸሞንተ እዮም ደቂ ኣቶ ሽም። እዛ ሕጂ ንኡስ ዞባ በሪኽ ተባሂላ ዘላ ደቂ ኣቶ ሽም እያ። ስለዚ እቶም ኣውራ በዚሖም ዘለዉ ግን እቶም ክልተ እዮም፣ ተስፋጽዮንን ገብረ ክርስቶስን እዮም። ንሶም ንመን መን ወሊዶም? እወ፣ እቶም ሕጂ ነዚ ሕጂ ሃገር መሊኦሞ ዘለዉ ሚና ዘርኣይ ብምሉኡ ደቂ ተስፋጽዮን እዮም። ተከለ ዓገባ ብምሉኡ ደቂ ተስፋጽዮን እዮም። ገብረ ክርስቶስ ዝፈረዮም ከኣ ጻዕዳ ክርስትያን፣ ቁሸት፣ ጻዕዳ እምባ፣ ዓሰግዶ፣ ጎዳይፍ፣ ገጅረት፣ ዳዕሮ ጳውሎስ፣ ዓዲ ሓሙሽተ፣ ዓዶም ነገር ትሽዓተ ዓዲ ከኣ ናይ ገብረ ክርስቶስ። ካልኦት ሓሓንቲ ዓዲ እዮም ሕጆም። ኣብርሃም ኣብ ሓንቲ ዓዲ ወክድባ ኣሎ። ያዕቆብ ኣብ ሓንቲ ዓዲ ያዕቆብ ኣሎ። ብሩሕ፣ መንቄሮስ፣ ዛርጦናይ ኣብ ዓዲ ቆንጽ ኣለዉ። ዛርጦናይ ሓድጊ ይብሉን። ሙሳ ከኣ ኣብ ሓንቲ ዓዲ ሙሳ ኣሎ። ስለዚ ነዛ ሃገር መሊኦማ ዘለዉ ገብረ ክርስቶስን ተስፋጽዮንን እዩ። ጸዓዘጋን ሃዘጋን። በቃ። እሶም ከ ብኸመይ መጺኦም? ጸዓዘጋን ሃዘጋን ደቂ ተስፋጽዮን ኢና፣ ኣሕዋት ኢና። ተስፋጽዮን፣ ኦኬ። ክንደይ ዓመታት ገብራ በዓል ጸዓዘጋ? ክንደይ ዓመታት? እወ። ቦሎ ዶ ከምጽኣልካ? እወ። ጸዓዘጋ ማለት ተከለን ዓገባን እዮም ኣብዚ ኣትዮም። እወ። 14 ወለዶ ናባይ በጺሑ ኣሎ። እስኪ ንታሕቲ ውረዱልና። ካባኹም ጀሚርኩም እስኪ ወለዶኹም ንገሩና። ክሳዕ ኣበይ ትበጽሑ? ክሳዕ ተከላን ዓገባን እስከ። ንላዕሊ ገጸ ዶ? እወ፣ ንላዕሊ ገጽኩም። ሕራይ፣ ዋላ ኣብ ኣቶ ሽም ታሕቲ ገጸ ዘይውርደልኩም። ሕራይ። ሕራይ። ኣቶ ሽም። ተስፋጽዮን። ተስፋጽዮን፣ ዋና ክመጽእ እቲ ናይ ሃዘጋ ሓድጎ። እወ። ሕራይ። ተስፋጽዮን ክንደይ? ሰለስተ ዶ በጺሕና ኣለና? ኣቶ ሽም፣ ክልተ። ተስፋጽዮን፣ ዓገባ። እወ። ትቖጽሩ ዘለኹም? እወ። ሕነሽም። እወ። እወ። ክፍለ። እወ። ናባይ ደምጻኩም እወ፣ ዘለኹም። እወ። ተስፋላሴ። እወ። ፍቕሮይ። እወ። ፍረላሴ። እወ። ሳምሪ። ወልደጽዮን። እወ። ገረ ኣምላኽ። እወ። መሓሪ። እወ። ወልደኣብ። እወ። ገብረ ሚካኤል። እወ። በርሄ። በርሄ። ናባኹም መጺኡ። በል 15 ንስኹም ኮንኩም። እወ፣ ናባይ 15 በጺሐ። እወ። ሕጂ እታ ናይ ንጸዓዘጋ እንዲና ኢልና፣ ተከለን ዓገባ እንዲና መስሪትዋ። እወ። ካብኡ እየ ኣብ 14 ኮይና ኣላ ማለት እያ። ሃዘጋ ዝነገርኩምና ሕጂ ሲ ናይ 400 ዓመታት በቃ፣ እኸውን። 400 ዓመት ብዘይ ወለዶ፣ ብዘይ ውልውል። ምኽንያቱ ካብ ሽዑ ጀሚሮም ሲ ኣብዚ ጸዓዘጋ ነይሮም ማለት እዩ። ተከለን ዓገባን ኣብ ጸዓዘጋ ኣትዮም በቃ። ተከለን ዓገባን ኣብ ጸዓዘጋ ኣትዮም። ብኸምኡ ተከለ ዓገባ ዝበሃል ማለት እዩ። ብኸምኡ ተከለ ዓገባ ዝበሃል። ተከለ ዓገባ ክልተ ኣሕዋት እዮም። ተከለን ዓገባን ኣሕዋት እዮም። እዛ ዓዲ ጸዓዘጋ ተባህለት ግን ብምንታይ እያ? ብምንታይ እያ? እንዲኹም ትብሉ ዘለኹም? እወ። እወ። እቶም ጥንታውያን ኣቦታትና ክትፈልጥዎ፣ እዋ። እቲ ቅድም ኣብቲ ዓዲ ሓዊ ዝኣጎደ ብኡ እያ ትጽዋዕ። እዋ። ቅድሚ ተከለን ዓገባን ዘጋ ዝበሃሉ ሰብ ኣኽሳግም ተቐሚጦማ ነይሮም። ኣሃ። ኣሕኦም ከኣ ጸዓዲት እየን። እዋ። ሕጂ ኣቦታትና ተከለን ዓገባን እንታይ ኢሎሞን? ኣብ ክንዲ ጻዕዳ ዘጋ ኢሎም ማይ ብሓጺሩ ጸዓት ዘጋ ኢሎም ኣሃ። ሰሚዮም። ኩሉ ዓድታት ከምኡ እዩ። በቲ ቅድም ዝነበረ እዩ።